ሰላም ዝኸበርኩም ተኸታተልቲ ነጃት ቢዩቲ ቻነል፣ ኣብ ርሑቕን ቀረባን ኮንኩም መደባተይ ትከታተሉ ዘለኹም ኣሕዋት ብምሉእኩም ጽቡቕ ክትህልዉ ተስፋ ይገብር። ንሎሚ ንጨጉርና መፍኮስን ንዝቆራረጽን ዝምዘዝን ጨጉሪ እውን ጥዕና ዘለዎ ክኸውን ዝሕግዝ ብሕኛ ዝዳለዎ ማስክ እየ ሒዘልክን መጽየ ዘለኹ። ክትጥቀማላ ከምኡ እውን ክትፈትዋኣ ተስፋ ይገብር። ከምቲ ዝፍለጥ ጥቕምታት ሕኛ ንጨጉርና ኣዝዩ ብዙሕ እዩ። ንጨጉርና ይኹን ንቆርበት ናይ ርእስና እውን ካብ ብዙሕ ጸገማት ይከላኸለልና። ኩሉ ግዜ ብሕኛ ዝዳለዉ ማስክታት ንጨጉርና ኣብ ነዳልወሉ ግዜ ሕኛ ንበይኑ ክንጥቀሞ ንጨጉርና ከድርቐልና ስለ ዝኽእል፣ እቲ ናቱ ጥቕምታት ንኽንረክብ ምስ ካልእ ከተርክሱልና ዝኽእሉ ትሕዝቶታት ክንሕውሰሉ ኣለና። እዛ ንሎሚ ኣዳልየያ ዘለኹ ማስክ ንኽንሰርሕ ዘድልዩና ነገራት ድማ ኣርባዕተ ማንካ ሕኛ፣ ሰለስተ ማንካ ርግኦ። ርግኦ ንጨጉርና ብዕሙቕ ዝበለ ከተርክሰልና ከምኡ ድማ ንተሪርን ጫፍ ጫፍ ዝቆራረጥ ጨጉርን ከመዓራርየልና ይኽእል። ሓደ ቡሽ ሻሂ ኣሕፊስና ዘፍላሕናዮ ማለት እዩ፣ ለበጥ ዝበለ ኢና ክንጥቀም። ሓንቲ ቡሽ ለበጥ ዝበለ ሻሂ። ሻሂ እውን ንተሪር ጨጉሪ የለስልስን ወዝ ዘለዎ ንክኸውን እውን ይሕግዝ። ሓንቲ ምልእቲ እንቋቑሖ። እንቋቑሖ እውን ንምፍኳስ ጨጉርና ዝሕግዝ ፕሮቲን ዝሓዘ እዩ። ሰለስተ ማንካ ዘይቲ ከድልየና እዩ። ድኾነ ንጥቀመሉ ዓይነት ዘይቲ ማለት እዩ። ኮኮናት ኦይል ተጠቂመ ኣለኹ። ከምኡ ድማ ሓደ ማንካ ጽማቕ ናይ ለሚን ከድልየና እዩ። ለሚን ንጥቕምታት ሕኛ ኣብ ጨጉርና ከቀላጥፍ ይሕግዝ። ንቆርበት ናይ ርእስና እውን የጽርየልና። ነዚአን ኩለን ኣጸቢቕና ብሓደ ክንሓዋውሰን ኢና። ኣብ ዕሙቕ ዝበለ ሸሓኒ ኣርባዕተ ማንካ ሕኛ፣ ሰለስተ ማንካ ርግኦ፣ ከምኡ እውን ሓደ ቡሽ ለበጥ ዝበለ ሻሂ ኣጸቢቕና ክንሓዋውሶ ኢና። ኣጸቢቕና ምስ ሓዋወስናዮ ሓንቲ ማንካ ጽማቕ ናይ ለሚን ከነእትወሉ ኢና። ቀጺልና ሓንቲ እንቋቑሖ ኣብ ካልእ ሸሓኒ ኣጸቢቕና ሃሪምና ከነእትወሉ ኢና። ኣብ መወዳእታ ዘይቲ ኣእቲና ኩሉ ብሓደ ንሓዋውሶ። ብጎማ ከዲና ድማ ን3 ሰዓት ዝኣክል ከነጽንሖ ኢና። ድሕሪ 3 ሰዓት ኣብ ጨጉርና ለኺና ካብ ቆርበትና ስጋብ ጫፍ ጨጉርና ኣጸቢቕና ኩሉ ክንለኽዮ ኢና። ብጎማ ሸፊና ድማ ካብ 2 ሰዓት ስጋብ 4 ሰዓት ኣብ ጨጉርና ነጽንሖ። ኩሉ ግዜ ሕኛ ክንገብር ከለና ናይ ግድን ጎማ ጌርና ክንሽፍኖ ኣለና ጨጉርና። ምኽንያቱ ሕኛ ኣብ ጨጉርና እንተነቒጹ ክቆራርጸልና ስለ ዝኽእል ማለት እዩ። ድሕሪ 4 ሰዓት ብማይ ጥራይ ጌርና ኣጽሪና ክንሓጽቦ ኢና። እዚኣ ከም ምርጫና እያ። እቲ ጥቕሚ ናይ ሕኛ ከይከይድ መታን ብማይ ጥራይ ኣጽሪና ሓጺብና ከይነቐጸ ከሎ ቁሩብ ዘይቲ ክንለኽዮ ኢና ጨጉርና ማለት እዩ። ንጽባሒቱ ድማ ን30 ደቂቕ ዝኸውን ጨጉርና ዘይቲ ኣተርኪስና ድሕሪ 30 ደቂቕ ብሻምፖን ኮንዲሽነርን ጌርና ነጽርዮ። እዛ ማስክ ኣብ ወርሒ ሓደ ግዜ ንጥቀመላ ኮይና ንኹሉ ጸገማት ናይ ጨጉርና ተመሓይሸልና ኣዝያ ጠቓሚት ማስክ እያ። ኩላትክን ክትፍትንኣ ከምኡ እውን ክትጠቕመክን ተስፋ ይገብር። ጠቓሚት ኮይና እንተረኺብክንኣ እውን ላይክ ኣይትረስዓ ኢኽን፣ ከምኡ እውን ኣብ ኩሉ ንኽትበጽሕ ኩሉ እውን ክጥቀመላ ሼር ክትገብርኣ የዘኻኽረክን። ነዛ ቪድዮ ሓደሽቲ ዝኾንኩም እውን ሳብስክራይብ ብምግባር ንቐጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም። ንሎሚ ዝበልክዎ እዚ እዩ ነይሩ። ብኻልእ ቪድዮ ስጋብ ንራኸብ ሰላም።